زين زيدان اتنا حفتون هاجرون بجاز خونه زخبركم تخطاتلتي سي ام اكس راشو كم تفلطو اذا غزي تጻوتن كابنا بن كلبات نمفرام زدالولو غزي بمخانو كاب زي فرمه تጻوتاي فريمودو صديفو كاب زبلو زيناتا اوصي ندحريت اب كعسو اغري ناب زغاطمو ورقاوያን ታሪክ كملسكم حاسيبمو سمعكم نزلكم ريتو اب ناي كومنت بوتا كتقمطو لي بتحتنا يحتكم سناي مكتتال هاجراوين غانتاتات فرنسان طليانن نتا بوزحات هاجرات زهرفا بافقر تخعسو اغري كم زعبيت موسى ناي صوتا خعسو اغرن اتقصر ورقاويت وانچ عالم نمعتار بو ابيلن دما اب كعسو اغرن زلون صبللتا نعالم نمنغار ام ميدا تفاطيطن يركبا دغفت خلتين هاجراوين غانتاتات سم هاجراتهم ناصوعو بزوصو دمصي ندباب اولمፒክ ስታዲዮም برلين اب ጥንታዊት ሮማ ግላዲያቶርስ አንጻር አራዊ ዝራጾምሉ ናብ ዝነበረ ዓውደ ኹናት ቬናቲዮንስ ቀይሮሞ ይርከቡ ተጻወት ተخلتين هاجرات ናብ ውሽጥ ሜዳ አትዮም አሰልጣን ማርሴሎ ሊፒን ራይሞንድ ዶሞኒክን ሰላምታ ድሕር ምልዋጦም ናይቲ ጾታ ማእከላይ ዳኛ ሆራሲዮ ኤሊዞንደ ጾታ ጀሚርዎ حيلون قلبتن مسفتنا زلو تيمبو حاويسو زجمرة صوتا بزوح كيكده عم مبل شوعة دقيق نفرنساوين تتصاوت تريقولاك زيمو اتي بماركو ماترازي بدل زبوتحو نايكل التجزية تعوات وانش علم زين الدين زيدان نتا زترخبت فتصوم قلا حلافنت وسيدو بزقباء بمهرام ندقفت هاجراويت غانتا فرنسا بحوز كسراسورو جميرو كونتو خونه اذا كابورتو حوز زوص زنبر حيال ناي دغاف دمصي فرنساوين دقفتي لعل 10 دقيق عمرك لو تصاوت هاجراويت غانتا طليانا يفقدون اتعاب لعل زيدان بزفصمو بدل ان هاجراويت غانتا فرنسا ريغول زغزمه ماركو ماتيرازي نغغيو اتدمسس ندغفت هاجرو دما تنفات سوقع بلص شوتو برئسو غچي بمزغابو نهاجرو معراريوا بدحر غولناي ماتيرازي زي كم تثبيت بوزحت صوتا حدش ነገር كيترايو مدوب ناي صوتا 9 دقيق بناي معرو وصيت حدا بحدا توديو كلتين هاجراوي غانتاتا دما ناب توسخ ساعات امرحن ناي توسخ ساعات قداماي ابره صوتا لك كم مدوب 9 دقيق بزي زغونه حدش ነገር ابستودالو ግን ጭንቀት ደገፍቲ ክልቲን ሃገራት ሰማይ ዓሪጉን ዝራአየ ሓደ ኩዕሶ ዘይከታተል ሰብ እቲ አጋጣሚ ሕማም ርእስ ተታሒዛ ናይ ተጻዓር ዘላ አደ ጭንቀት እንበር ፍጹም ናይ ኩዕሶ ዘይክመስሎ ብዝኽእል ህሞት ሃገራዊት ጋንታታት ናብ ካላይ እብረ ናይ ተወሳኺ ሰዓት ከምራሓ ተገዲደን صوتا خلا إبرة تجميرو حموش دق تراي أبز قطرلو موت جن حد مانم زستبهللو زي مثل جن أبي عند كاميران ربع دانيان زاتوه تأمراز مثل كتأمنو زت أجم أمونجو كلته هاجراوين جانتات شوتو زمز جبوت تأوت تفتيرو كعسو أجري بز عدلتو طببن تفترو بزينفكي بلكس نزهابتو طباين نلب أفكار سبورت بحفشة نلبي أفكار كعسو دما بفولي كغزء زخاله زين الدين زيدان نتتصاوت هاجراويت غانتا طليان ماركو ماتارازي بتيستا أفلبو وقعو مسميدا كحوسو أب عين كاميرا أتيو أب جزيو كم زناي حج بفيديو استحجزه دانت بار بزي منبارو بستفترة نجر غانستسرح مأكلاي دانيا نايت صوتها ኤሊዘንዶ ዝተፈጥረ ነገር ንምርዳ ምስራብ አይደኛ በምዝራብ ነቲ በጠባይን በጥበቡን ዓለም ደዊላ ዘጣቃዓተሉ ዚዳን አመበል 110 ደቂቅ ከይሕካርድ በመሽላም ንነርቭታት ዚዙ ካብ ቁጥጥር ወጻይ ንዝገበረ ዘረባ ማርኮ ማቴሬዚ ቆርጢሞዋ ካብ ሜዳ ወጻ ገዲድዎ ጾታ ብዘይ ዝኾነ ለውጢ ብናይ ማዕረ ውጽኢት ሓደ በሓደ ተዛዚሙ بفتصوم قلاع مصعت دما طليان فرنسا اسنيفا كاب زنبر هاجراوين غانتاتات صبل ليلا نتا وانጫል ኢላታ እንተ ሆነ ጠንቅባ አስ ዚዳንን ማተሬዚንግን ንቡዛሓት ጋዜጠኛታት ደስ ዝበሎም ግምታው ሐሳብ ክቡ 6 ሰደደ አጋጣሙን ኒሩ ገሊኦም ዚዳን አዲኡ ስለስተ ጸርፈትያ በመባል ዚዳን ወላዲቱን ዝነበሮ ቅርበት ከመርቱዕ ኢሎም ናይ ገዛ ርእሶም ትንታነ ክህቡን ከለው زترفو بقطرو حدات زي بهادو دما نالجيراو مبقل زيدان تقيسوم عليتاو صرف سلت صرفو بمبال كالا حتتان خسرحو غيزياي وسدلو من زخبركم تخاتلتنا مني نغر زنبره مني يرد زقبره كم زبحال كلتيوم تጻወቲ نا مسكو تلفزيون مصيوم بزعباتي فصامي زنغورنا تا ጉዳይ አብ ሜዳ ኩዕሶ እግሪ ዘጋጥመት ዘዓበየት መዛረብ ርእስት ኮይና ያጸኒሓ
ኣብ ሓደ እዋን ምስ ቲቪ ቻነል ፕሉስ ቃለ መሕትት ዝገበረ ዚዳን ብዛዕባ ዛ ፍጻሜ ሕቶ ምስ ቀረበሉ ነታ ናይ ታሪኹ ጸላም በሰላ ዝኾነት ሕማቕ ኣጋጣሚ ሓዘን ብዝመልኦ ድምፂ ከምዚ ክብል ይዝክራ ናይ ኩዕሶ እግሪ ህይወቱ ኣብ ናይ መወዳእታ መድረኽ ዝርከብ ተጻዋታይ ከም መንባረይ መጠን ብዝገበርኮ ግብሪ ፈጺመ ተሓቢና ይፈልጥን ማተረዚ ኣብ ሙሉእ ጾታ ከተናኸለኑ ውዒሉ ኣብ መወዳእታ ናይ ጾታ ብማላይ እናጎተተ ብተደጋጋሚ ክስሕበን ምስ ጀመረ ማላይ ደሊኻ ክትጎተን እንተደኣሃሊኻ ኣጆኻ ድሕሪ ጾታ ክበካየ ምስ በልኮ ዝመለሰለይ መልሲ ብሕርቃን ከም ዝነድድ ገይሩ ንክብል ዚዳን ይዝክር ብጋዜጠኛ መልሲ ማተራዚ እንታይ ምንባሩ ዝተሓተተ ዚዳን ካብ ማለኻ ትህበኒ ንሌላ ሓፍትኻ ዘይትበን ምስ በለኒ ኣብታ ሰዓት ኣይከኣልኩን ድኹም ሰብ ኮይነ ሕርቃነይ እውን ክቆጣጽሮ ኣይከኣልኩን ንወላዲተይ ኣይፀረፋን ንሓፍተይ ግን ከም ሓንታ መንዝራ ሓሲቡ ክብራ ተንኪፍዋ ስለዚ ገሲመዮ ክብል እውን ተዛሪቡ ብዛዕባ ዛ ፍጻሜ ምስ ኢታልያን ፉትቦል ቲቪ ቃለ መሕትት ዝገበረ ማርኮ ማተረዚ ብወገኑ ኣብታ ጾታ በኣሰልጣኔ ዝተዋሃበ ንዕማም ንዚዳን ማርክ ብምግባር ብምንባሩ ተረጋጊኡ ንኸይጻወት ዝከኣለ ንኹሉ ጻዕሪ ካብ ምግባር ኣይበኸረኩን ካብ ምጅማር ናይ ጾታ ጀሚረ ዝተፈላለየ ጸርፍና ጸረፍኩ ንሓሳብ ናይ ተጻዋታይ ንምብታን ዝገበርኮ ጻዕሪ ኣይተዓወተን ብተደጋጋሚ ብማሊኡ እናጎተትኩ ምሳሸገርኩ ግን እቲ ተዓጊዙ ዝወዓል ዚዳን ጾታ ምውድኡ ማላይ እንተደሊካዮ ድሕሪ ጾታ ክበካየሉኒ ኣነ ድማ ካብ ማልያኻ ትህበኒ ንሓፍትኻ ሌላ ዘይትበኒ ምስ በልኮ ብድሕሪኡ እንታይ ከም ዘጋጥማ ይዝከረንን እዩ ምኽንያቱ እንታይ ምዃኑ ዘይፈለጥኮ ነገር ኣብ ኣፍ ልበይ ክወድቀንን ንምስትንፋሰይ ቃልስ ጥራይ ክስለ ዝነበርኩ ይዝክር ክብል ተዛሪቡ ነዚ ሰማዓ ጋዜጣታት ኤውሮጳ ዚዳን ነታ ናይ ወጋተ መንዘር ክበላ ዋንጫ ዓለም ብሓፍቱ ቀይርዋ ዝብል ኣርእስቲ ብዘለዎ ዜና ንኸተማታት ኤውሮጳ ክዕለቕልቓን ነቲ ዕድሚኡ ሙሉእ ንሃገሩ ብልዑል ዲሲፕሊን ናይ ዘገልገለ ጅግና ወርቃዊ ታሪኽ እናማዓሞቕ ከእትዋ ተጓየን ካብ ዝተፈለየ ግን ሓንቲ ኣብቲ ግዜ ብዙሕ ተነባብነት ዘይነበራ ጋዜጣ ዓዲ እንግሊዝ ንዚዳን ከም ሓደ ጅግና ወዲ ተባዕታይ ንዝፈትዎ ሓፍቱ ዝኸፈሎ መስዋዕትነት ጌራ ብምቕራብ ኣብ ጊዜኡ መዛረብ ርእሲ ፈጢራ ዝኸበርኩም ተኸታተልትና ንነብስኹም ኣብ ናይ ዚዳን ቦታ እንተረኺብኩማ ምርጫኹም እንታይ ምኾነ ሓፍትኻ ወይስ ሃገርካ መልስኹም ኣብ ቦታ ኮመንታ ቀምጡልና ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን